እስራኤል ንዋና ጸሐፊ ህብረት ሀገራት አንቶኒዮ ጉተረዝ ነው ሀገራ ከመጽን ከይቅልቀልና ጠንቅቃለም ተማሊያ በዝነበረ መጥቃት ኢራን ዋና ጸሐፊ ህብረት ሀገራት ክንሱ በዚህ ምኹናኑ በመጥቃስ አድላይ ነዘብል ሰምኻኑን ሐቢራም ስልጣን እስራኤል አብዝቅጽል ማዓልታት ነትን እስላማዊት ኢራን ዝመርሕ ዘሎ ዓሊ ኻሚናይ ክቅንጽል ጸውዕም ዘሎ ኾይኖም እስራኤል ንኹሎ መራሕቲ ሽበራ ኣብ ኢራን ክሳብ ሶርያ ካብ ኢራቅ ክሳብ ሊባኖስ ኣብ ዝተፈላለዩ ሃገራት ኣርኪባ ምቕታል ኣብ ትቕጽለሉ ዘላ ግዜ ቅትለት እስራኤል ዝፈርሐ መራሒ እስላማዊት ኢራን ዓሊ ኻሚናይ ንልዕሊ 30 ሜትሮ ዝግመት ዕምቆት ኣብ ዘሎ ጉድጓድ ትሕቲ ምድሪ ይሓድርን ይውዕልን ከም ዘሎ ተገሊጹሎም ኢራን ተማሉ ሶልስ ምሽት ኣብ ዝካየደቶ ዓብ ወታደራዊ ስርሒት ኢላ ዝገለጸቶ ወታደራዊ መጥቃዕቲ ሓለዋ ስላማዊ ሰውራ ኢራን ንሓያሎ ነፈርቲ ውግእ እስራኤልን ወታደራዊ ትካላትን ብዓወት ዕላማ ብምግባር ከም ዝዕነወን ከም ዝደምሰሰን ገሊጹሎም እስራኤል በቲ ደብዳብ ብዘካ ሓደ ሰብ ንሱውን ፍልስጥማዊ ዘጋጠመ ዕንወት የለን ኢላላም ጣሊባን ንእስራኤል ኣብ ልዕሊ ሊባኖስ ፍልስጤም ሶርያን የመንን ተካይዶ ዘላ መጥቃዓት ነፈርቲ ክጻወሮ ከም ዘይክእል ብምሕባር ጽጋባ ንምዝሓል ኣገዳሲ ስጉምቲ ክወስድ ትደፋፍኦ ከም ዘላ ገሊጹሎም ነዚ ንምምኽኻር እውን ሚኒስተር ወፃኢ ጉዳያት ጣሊባን ሎሚ ሩስያ ኣትየለኹ ኢሉሎም ፓኪስታን ኣብዛ ዓመት ክሳብ ሕጂ ሕጋዊ ሰነዳት የብሎምን ዝበለቶም 6,094 ጣሊባን ኣብ ውሽጢ ሃገር ኣብ ቀይዲ ከም ዘእትወት ገሊጸሎም ፓኪስታን እንደሮን ሓጋይን 2-1 ዝበለ ጣሊባን ዝተኣስሩ ስደተኛታት ኣፍጋኒስታን እዮም ኣብ ውሽጢ 24 ሰዓት ዘይተፈትሖም ብሰማይ ወይ ብምድሪ ብዘይፍለጥ ኣንፈት ክነጥብ እየ ኢሉሎም ሰላም ኣብ ናይ ቀትሪ መደብና ንእስራኤል ኣመልኪቱ ኣብ ዝተሰርሐ መደብ ሓንቲ ቪድዮ ብጌጋ ኣትያላም ኣብቲ ኣትዩ ዘሎ ትሕዝቶ ተንቀሳቓሲ ስእሊ ዘጋጠመ ፍጻሜ ኣብ ሶርያ ኮይኑ ንሓደ ተኸታሊ እምነት ሱኒ ኣብ ሶርያ ብህይወቱ ከሎ ክቕበር ዘርኢ ቪድዮ እዩ እቶም ዝቐብሩ ዘለዉ ኣባላት ህዝቡላህ ኮይኖም ኣብ ውሽጢ ሶርያ ንሓደ ሴራዊ እስላም ሱኒ ብምዃኑ ጥራሕ ብህይወቱ ከሎ እዮም ናብ ሓመድ ዝቐብርዎ ዘሎ ስለዚ ምስቲ ኣቐዲሙ ዝተዘርግሐ ዜና ዘራኽብ ትሕሶ ዘይብሉ ኮይኑ እቲ ቪድዮ ብጌጋ ዝኣተወ ምዃኑ ብምሕባር ኣቐዲምና ይቕሬታ ንሓትት ናብ ናይ ማእከላይ መብራቕ ጸብጻብና ምስ ንሰግር ሚኒስተር ጉዳያት ውፃ እስራኤል ሎም ረቡዕ ኣብ ዝሃቦ መግለጺ ዋና ጸሓፊ ሕብረት ሃገራት ኣንቶኒ ጉተረዝ ናብ እስራኤል ከይኣቱ ኸልኪሉሎም እዚ ዝኸውን ዘሎ ኢራን ናብ ልዕሊ እስራኤል ብሚሳይል ዘካየደቶ መጥቃዕቲ ብዘየማትእ መንገዲ ስለ ዘይኮነኖን ብሸለልትነት ምሕላፉን ጥራሕ ዘይኮነ እስራኤል ኣብ ትሕቲ መጥቃዕቲ እንዳሃለዎ ተኽሲ ደው ክብል ዝጽውዕ መግለጺ መሃቡ ምዃኑ ብምጥቃስ ኣብ ሕብረት ሃገራት ኣድላይነት ዘይብሉ ሰብ ምዃኑ ጠቒሳሎ ኣንቶኒ ጉተረዝ ኣብ ኩናት ትግራይ ሰራዊት ኤርትራ ንትግራይ ከምዘይ ኣተወ ዝምስከረን ኣብ ትሕቲ ናይ ስልጣኑ ግዜ ብዙሓት ተጋሩ ሱዳናውያንን የመናውያንን ካሃልቁ ቃል ዘየምለቐ ጸሓፊ ሕብረት ሃገራት ምዃኑ ዝፍለጥ ኮይኑ ብገላ ሃገራት ከም ጉንዲ ከም ዝምሰል እውን ይፍለጥ እዩ ኢራን ትማል ሰሉስ ልዕሊ 180 ፓላስቲክ ሚሳይል ናብ እስራኤል ምትኳሳን ኣብ ሊባኖስ ምስ ዝርከብ ናይ ውክልና ቦታ ዝሓዘ ህዝቡላህ ዝካየ ዘሎ ውግእ ብዝሓየለ ይቕጽል ከም ዘሎ እስራኤል ኣብ ትገልጸሉ ዘላ ግዜ ጸሓፊ ሕብረት ሃገራት ትምባሉ ዝሓዘነት እስራኤል ኣብ ሕብረት ሃገራት ክሳብ ዘሎ ናብ ሃገራ ኸይኣቱ ወሲናላም ኣብቲ ናይ ትማሊ ዘሰንብድ መጥቃዕቲ ኢራን ናብ ልዕሊ እስራኤል ብመሰረት ጽብጸባት እስራኤል ብዙሓት ኣብ ማእከል ኣየር ተዓጊቶም ዝበለት ኮይና ገላበ ክፉት ቦታ ክወድቕ ከም ዝገደፈቶን እቶም ካብ መከላኸሊ ሓይሊ ኣየር ሓሊፎም ዝኣተውን ዝኾነ ጉድኣት ከም ዘየብፅሐ እስራኤል ወሲኻ ገሊጻ ዘሎም ጉተረስ ዘትማሊ ሰሉስ ኣብ ዘውፅኦ ሓጺር መግለጺ ኣብ ማእከላይ ምብራቕ ዘሎ ወጥሪ ክዓርፍ ጥራሕ ብምጽዋዕ ኩናት ዶ ክብሊ ዝገልጽ መልእኽቲ እኳ እንተውፀአ እስራኤል ዝመራሒ ሕቡራት ሃገራት ሽም እስራኤልን ኢራንን ጠቒሱ ኢራን ኣብ ልዕሊ እስራኤል ተካይዱ ዘላ ደብዳብ ደው ከተብል ክጽውዕ ነይርዎ ክትብልያ ትምጉዘላ ሚኒስተር ጉዳያት ውፃ እስራኤል እስራኤል ጋትዝ ጉተረስ ንኢራን ብሽማ ክጽዋዕ ዘይምኽኣሉ ኣብ እስራኤል ዓሚቕ ስምዒት ሓዘን ከም ዝፈጠረ ብምጽዋዕ እስራኤል ገጹ ክትርዮ ከም ዘይትደሊ ፍሊጡሎም እስራኤል ካትዝ ከምቲ ዳርጋ ኩለን ሃገራት ዓለም ዝገበርኦ ኢራን ኣብ ልዕሊ እስራኤል ዝካየደቶ ጽዩፍ መጥቃዕቲ ብዘይምግናን ክኾንን ዘይክእል ሰብ ኣብ መሬት እስራኤል እግሩ ኸንብር ኣይግብኦን ዝበለ ኮይኑ ሕቡራት ሃገራት ክመርሕ ብቕዓ ዘይብሉ እውን ኢላ ኣናሻቶላም እስራኤል ምስ ኣንቶኒ ጉተረስ ዝመርሖ ሕቡራት ሃገራት ይኾንን ኣይኾንን ብዘየገድስ ንዜጋታት ክትከላኸልን ሃገራዊ ክብራ ክትሕሉን ምዃና ብምቕጻል ዝቕጽል መዓልቲ ብደው ክዕዘቡን መልእኽቲ ሰዲድና ኣሎለና ኢላላም
እዚ ከምዚሉን ኮሎ ቀዳማይ ሚኒስተር እስራኤል ቤንጃሚን ናታናሁ ማእከላይ ምብራቅ ወጥርና ወሰኸብ ዝኸደል ዘለውዋን ኣብታ ሀገር በሚሳኤል መጥቃቲ ድህር ምፍጻሙን ኢራን ዘጣስ ጊጋ ፈጺማ ኸብል ገሊጸሎም ኣብ ማእከላይ ምብራቅ ተጻቦታትና ወሰኸብ ዝኸደል ዘለውዋን ላዕለዋይ መራሒ ኢራን ዓሊ ኻሚነይ ድህርታ ሀገር ኣብ ልዕሊ ምክልኻል እስራኤል ዘካየደ ተሰፊሕ መጥቃቲ ኣብ ውሕስ ቦታ ተሓቢኡ ከምዘለውን ኢራን ገሊጸሎም እዚ ካብ ቀዳማይ ሚኒስተር ቤንጃሚን ናታናሁ ዝመጸ ተሪር መጠንቀቕታ እዚ ካብ ቀዳማይ ሚኒስተር ቤንጃሚን ናታናሁ ዝመጸ ተሪር መጠንቀቕታ ኣብ ልዕልቶም ብእስላማዊ መርሒ ኢራን ዝተማረሩ ዝበዝሑ ዜጋታት ኢራን ኣብ ተስፋ ኣሕዲሩሎም ከም ዘሎ ዝገልጽ ዘሎ ኮይኑ እስራኤል ንላዕለዋይ መርሒ ኢራን ኣያቶላህ ዓሊ ኻሚነይ ዕላማ ክትገብሮ ከም ትካል መሰረተ ልምዓትን ኒውክለር ማይን መብራህትን ከምኡ ድማ መደብራት ነዳዲ ከም ትጥዕንዎን ብዙሓት ትንትንቲ ይገልጽሎም ሓደ ላዕለዋይ ኢራናዊ መኮነን ትማል ሰለስ ምሽት ንሮይተርስ ኣብ ዛሃባ ሓበሬታ ቴሄራን ናብ እስራኤል ሚሳይላ ድሕር ምትኳሳ ላዕለዋይ መራሒ ኢራን ዓሊ ኻሚነይ ኣብ ውሕስ ቦታ ከም ዘሎ ዝሓበረ ኮይኑ ወታደራዊን ሓለፍቲ እስራኤል ኣብ ዝተሓበየ ተሓባ እስራኤል ከምንጭዋ ክትሃድኖም ምዃና እውን ናብ ማሕበራዊ መራኸቢ እዮም ክገልጹ ጸኒሖም ኣሎ ኣብ ዝሓለፈ ሰሙን እስራኤል ንናይ ቀረባ ማሓዛ ኢራን ዝኾነ ሓላፊ ህዝቡላ ሓሱን ነስሮላ ድሕር ምቕንጻላ ኣብ ኩሎም ጸላእቲ እስራኤል ዝተባህሉ ዓረባውያን ከቢድ ፍርሒ ከም ዘሎን ኣብ ዝውዕልዎ ምሕዳር ገዲፎም ኣብ ጎዳጉዲ ይሕቦ ከም ዘለውን ዝተፈላለዩ ማዕከና ዜና ዓረብ ገልጸአን ድሕሪ ቅንጸላ ነስረላ ቀጻሊ ዕላማ ሓይሊ ምክልኻል እስራኤል ኻሚነይ ክኸውን እዩ ዝብል ግምታት እናወሰኸብ ዝኸደሉ ዘሎ እዋን ሓደ ላዕለዋይ መኮነን እስራኤል ንዘ ጀሩሳሌም ፖስት ኣብ ዝሃበ ሓበሬታ ሰራዊት ምክልኻል እስራኤል ከም ቀጻሊ ስጉምታቶም ንላዕለዋይ መርሒ ኢራን ምውጋድ ዕላማ ከም ዝኸውን እውን ኣይጠራጠርን ኢሉሎም እቲ መኮነን ንዘ ጀሩሳሌም ፖስት ዝጠቐሶ ማእከላት መንግስቲ እስላማዊ ኢራን ክንሃርምን ምናልባት እውን ከም በዓል ካሚነይ ዝኣመሰሉ ኣሃዛት ከነወግድን ትፅቢት ክንገብር ይግባእ ዝበለ ኮይኑ ትላዕለዋይ በዓል ስልጣን ወሲኹ ጸጥታ እስራኤል ካሚነይ እቲ ኣብ ልዕሊ እስራኤል ብሚሳኤል መጥቃዕቲ ክካየድ ዝኣዘዘን ኒኩለራዊ ዓቕሚ ንምምዕባል ነቲ ዞባ ንዘይምርግጋእ ዝፅዕር ምዃኑ ብምኽሳስ ስጉምቲ እስራኤል ቅልጡፍ ክኸውን ምዃኑ ገሊጹሎም ብዘካዚ እቲ በዓል ስልጣን ጸጥታ እስራኤል ኻሚነይ ልሙድ መጥቃዕቲ ካብ እስራኤል ይጽበ ይኸውን ዝበለ ኮይኑ እንተኾነ ግን ኒኩለራዊ ኣጽዋር ዝዓለመ መደበሪ ኢራን ንምዕናው እስራኤል ሕጅታ ግዜ እውን ከም ትጥቀመላይ ወሲኹ ገሊጹ ዘሎ ኢራን ንመከላኸሊ ቦታታት እስራኤል ዕላማ ዝገበሩ ዋስታት 200 ሚሳይላት ድሕር ምዝናባ ሰዓታት ድሕር ምጽናሕ ቀዳማይ ሚኒስትር ቤንጃሚን ናታናሁ ኣንጻር እቲ መጥቃዕቲ ሓያል ሕነ ምፍዳይ ክህሉ ምዃኑ ምርግጋጹ ድማ ንዘመስክር ምዃኑ ዝተፈላለዩ ተዓዘብቲ ይገልጽ እዮም ኣብ ማእከል ትእዛዛት ቁፅፅርን ንምዕጋት ሚሳይላት ኢራን ዝከታተል ዝነበረ ሚኒስተር ምክልኻል ዮኣብ ጋላንት ኣብ ዝሃቦ ቃል ሕነ ክፍደ ምዃኑን ፈታውን ጸላእን ይፍለጥ ዝበለ ኮይኑ ኢራን ቀሊል ጌጋ ይፈጸመትን እቶም ንሃገር እስራኤል ዘጥቅዑ ይቕረቡ ይርሓቁ ከቢድ ዋጋ ከም ዝኸፍሉ ኢራን መምሃሪት ክትከውን እያ እውን ኢሉሎም ሓለዋ ሰውራ ኢራን እቲ መጥቃዕቲ ምኽንያት ናይቲ እስራኤል ዝሓለፈ ሰሙን እስራኤል ዝቐተለቶ ሓላፊ ህዝቡላ ሓሰን ነስረላ ከምኡውን ሞት መራሒ እስማዒል ሃንየ ኣብ ወርሒ ሓምላ በቴሄራን ምዃኑ ዝገለጸት ኮይና ድሕር እቲ መጥቃዕቲ ብመንገዲ ፕረዚደንት ኣብ ዘውፃኣቶ መግለጺ ኢራን ኩናት ከምዘይትደልን እስራኤል ኣብ ልዕሊ ኢራን ከይተጠቅዕ ንዝሓትት ኮይኑ እስራኤል ምስ ተጠቅዐ ግን ኣብዚ ናይ ትማሊ ዝኸፍ መጥቃዕቲ ከም ዝስዕብ በዘሽክያን ፕረዚደንት እስላማዊት ኢራን ገሊጹሎም ብዘካዚ ኢራን ኣብ ዝሃበቶ መግለጺ ትማሉ ሰሉስ ምሽት ኣብ ዘካየደቶ ዓብ ወታደራዊ ስርሒት ኣብ ልዕሊ እስራኤል ንሓያሎ ነፈርቲ ውግእ እስራኤልን ወታደራዊ ትካላትን ብዓወት ዕላማ ገይረ ኣዕንዮ ክትብል ክትገልጽን ከላ ነዚ ዘረጋግጽ ጭብጥ ግን ኣይቕረበትን እስራኤል ብዘካ ሓደ ሰብ ንስውን ዘይሕጋዊ ስደተኛ ብምባል ዝገለጸቶ ፍልስጤማዊ ዝሞተ ሰብ የለን ዝበለት ኮይና ዝበዝሕ ኣብ ሰማያት ውሕድ ድማ ኣብ ክፉት ቦታ ከም ዝወደቐን እተን መከላኸሊ ዝጠሓሳ ድማ ኣብ ወሰን ጽርግያታት ከም ዝዓለዋ ብምጥቃስ ወረደ ጉድኣት ከምቲ ኢራን ትገልጾ ከም ዘይኮነ ገሊጾም ኣሎ እቲ ሰፊሕ ናይ ሳይበር መጥቃዕቲ ዘጠቓለለ ዓብ ስርሒት ኢራን ንጸላይት እስራኤል ካብ ትፅቢት ወጻኢ ከም ዘሰንበደ ዝገለጸ ኣመኻር ዋና ኣዛዝ እስላማዊ ሰውራ ኢራን ብሪጋድር ጀነራል ኢብራሂም ጃባሪ ዓብ ዓወት ምዃኑ ፍለጡ ኢሉሎም እቲ ላዕለዋይ ኣዛዚ ሓይልታት ሰራዊት ምክልኻል ኢራን ናብ እዋን እቲ ስርሒት ናይ ሓጎስን ሓዘንን ስምዒት ከም ዝነበሮም ዝገለጸ ኮይኑ ነቲ ወታደራዊ ዓወት ብኽሳራ ነስረላህ ንሓዘነ ኣብ ልዕሊ እስራኤል ብዝተኻየደ ዓወት ድማ እንዳተሓ ጎሰ ሰራዊት ኢራን ከም ዝውዓለ ይገሊጹ ዘሎም ኢራን መጀመርያ ንመከላኸሊ ጸላኢ ዘባላሸወ ስርሒት ሳይበር ከም ዘኸፈተትን 90 ሚታዊት ካብቶም ሚሳይላት ኣብ ዕላሞም ክወድቁ ድማ ነቲ ስርዓት ምክልኻል ናይ ሳይበር መጥቃዕቲ ኸፊታ ድሕር ዘውረደትሉ ዕንወት ምዃኑ ክትገልጽን ከላ ካብቲ ዝተተኰሰ 90 ሚታዊት ኣብ ዕላሙኡ ወቂዑ ኢላላ
ኢራን አብዝናይት ማል መጥቃቲ ኤማድን ቃደርን ዝባሉ ፍሊያተ ሻሃበ ሚሳኤላትና በእስራኤል ከመስተኮሰ ዝሕብር ዘሎ ኾይኑ ጸብጸባት ኢራን ከምዝገልጾ ኢራን ፓላስቲክ ሻሃብ ሰለስተ ሚሳኤላት ሐዊሱ አሽሓት ፓላስቲክን ክሩዝ ሚሳኤላትን ከምዘለዋውን ክግለጸን ይሕም በመሰረት ጸብጻብ CNN ኢራን አብዝናይት ማል መጥቃቲ ያብልዕ ለእስራኤል ፉል ዩናይቲ ሻሃብ ሰለስተ ፓላስቲክ ሚሳኤል ተጠቅማላ ዝበለ ኾይኑ አካልናይቲ ያብ 2003 ናት ሒዙ ጸንሐ መደባት መምዕባል ምክልኻል ኢራን ምዃኑን ገሊጸለም ሻሃብ ሰለስተ ሚሳኤል ነፍስ ወከፎም ካብ 760 ክሳብ 1200 ኪሎ ግራም ዝምዘን ርእስ ኩናት ክሕዙ ዝኽእሉ ምዃኑም ዝገለጸት እታ ማዕከን ዜና ኢራን ናብ ቀረባ ኣዋን ሰርሓቶም ምዃኑም ገሊጸለም ሚሳኤላት ኢድማን ቃድርን ልክዕነት ናይቲ ዝውሃቦም ዕላማታት ብትኽክል ክወቅዖ ከም ዝኽእሉ እውን እታ ማዕከን ዜና ሓቢር እዮም እዚ ከምዚ ኢሉ እንከሎ ጸብጸባት ማዕከን ዜና ውሽጢ ዓዲ እቶም ሃይፐርሶኒክ ሚሳኤላት ፋታሕ ሓደ ኣብ ተንጻር እስራኤል ዝተኻየደ ስርሒት እውን ከም ዝተሳተፉ ዝሕብር ዘሎ ኮይኑ እዞም ዓይነት ሚሳኤላት እዚኦም ምክልኻል ሓይሊ ኣየር ክዓግቶም ዝኽእል ከም ዘይኮነ እውን ክግለጽ ኣኒሒም እዚ ኣባህላ ምዕረባውያን ንምእማኑ ዘይቅበሎም ምዃኑም ዝንገር ኳ እንተኾነ ብፍላይ ካብ ዝተተኮሰሉ ቦታ ናብቲ ዕላማ ገጾም ኣብ ዝውንጨፍሉ እዋን ብሓሙሽተ ዕፅፊ ናይ ድምፂ ፍጥነት ክጓዓዙ ዝኽእሉን ነዞም ሚሳኤላት ንምውዳቕ ኣዝዩ ኣሸጋሪ ምዃኑም እውን ወታደራዊ እንተንተንቲ ይገልጽ እዮም እዚ ከምዚ ኢሉ እንከሎ ናብ ጣሊባን ምስ ንሰገር ኣብ ዝሓለፈ ግዜ ኣንጻር እስራኤል ካብ ምዝራብ ንቑርብ ግዜ ተቆጢቡ ጸንሐ ጣሊባን ሎሚ ክጻወር ይከኣልኩን እስራኤል ትዕግስተይ ትፈታተን ኣለ ክብል ገሊጹሎም እስራኤል ኣብ ልዕሊ ሊባኖስ ፍልስጤም ሶርያን የመን ዘካየደቶ መጥቃዕቲ ነፈርቲ ካብ ዝኾነ ሃገር ንላዕሊ ይከታተሎ ከም ዘሎ ብምሕባር እስራኤል ንጣሊባን ናብ ዘይተደለየ ሰይጣን ንምእታው ትሰርሕ ኣለ ክብል እውን ከሲሱሎም ጣሊባን ኢራን ትማል ዝሃበቶ ግብረ መልሲ ተኸቲሉ መግለጺ ዘውፅኦ ኮይኑ እስራኤል ቁሩብ ርሕቕ ኢላ ኮይና እምበር ጎረቤቱ ኔራ ተትኸውን ኣደብ ከትሕዛ ዘጸግሞ ነገር ከም ዘይነበረ ብምሕባር እዛ ሄር ድእዋ ኣይትትፍእ ክብላ ግን ካብ ዱብ ኣፍጋኒስታን ርሒቓ ተቐሚጣ ክብል ኣማሪሩሎም መቕታል ሓሰን ነስሮላህ ብዙሕ ዘይሓዘነሉ ጣሊባን ምስ ፓኪስታን ኣብ ከቢድ ውራይ ተጸሚዱ ደባት ክኸልል ግዜ ሲኡ ምህላው ብምሕባር እቲ ናይ ዕረፍቲ ግዜ እውን ሕግታት ክሓዳ ጥፀሓይ ቅልጥፍ ኢላ ተዓርቡ ከም ዘላ ይወሲኽ ገሊጹ ዘሎም ጣሊባን ኢራን ዘካየደቶ መጥቃዕቲ ኣይተቃወመን ወይ ኣይደገፈን ምስ ኢራን ኣብ ከቢድ ምስሓብ ከም ዘሎ ዝንገረሉ ጣሊባን ኢራን ዝሓለፈ ግዜ ልዕሊ 50 ኪሎ ሜትር ደባታ ብብሊኮት ከም ዝሓፀረ ዝዝከር ኮይኑ እቶም ብሊኮት ናይ ኢራን ባእድ ግፅዒኑ ከግዕዘን ምዃኑ ምግላፅ እውን ዝዝከር እዩ ኢራን ሃገር ኮይኑ ንነብዛ ከም ዝስማዓ ዝገልጽ ጣሊባን ነዚ ናይ ትማል መጥቃዕቲ ተኸቲሉ ብመንገዲ ሚኒስተር ወፃኢ ኣውፅኦ ዘለኹ መግለፂ ኣንብቡ ዝበለ ኮይኑ እስራኤል ዓሪፋ ክትቅመጥን ፈቐዶ ዓድታት ስንድዎ ዘሎ ሓፃውን ደው ከተብሎ ብእዋኑ ይመክራ ኣለኹ ኢሉሎም እስራኤል ጣሊባን በተደጋጋሚ ዝህቦ መግለፂ ጸማም እዝኒ ከም ትህቦ ዝፍለጥ ኮይኑ ብመሰረት ጸብጻብ ማዕከን ዜና ኣሙ ቴሌቭዥን እስራኤል ንጣሊባን መልሲ ዘይትህቦ ዘላ ምክንያት ምናልባት ናይ ቋንቋ ጸገም ካይከውን ብምባል ብቋንቋ ሂብሩ ነቲ ዘውፅኦ መግለፂ ተርጊሙ ዘርጊሑ ኣሎም እስራኤል ክሳብ ሕጂ ስም ጣሊባን ኮነ ኣፍጋኒስታን ኣልዕላ ግን ኣይትፈልጥን እዮም ምስ ፓኪስታን ኣብ ከቢድ ቁርቁስን ንጉሆ ንጉሆ መግለፂ ዘውፅኣሉ ናይ ዶብ ሽግርን ከም ዘሎ ዝገልፅ ጣሊባን ህደ ኢሉ ጉዳዩ ከይሰርሕ እስራኤል ብሰማያት ሓፃውን ጨርባ ሓባሕ እንዳብለ ተተኩሩ ትስሕብ ምህላዋ ክትዓርፍ እዩ ዝመክር ዘሎም ነዝተኸቲሉ እስራኤል ትርከበን ምዕራባውያን ሃገራት ዘካይድኡ ዘለዋ ምትንኮያት ኣደብ ንምትሓዝ ጣሊባን ዝለዓለ ታራ ከም ዘሎ ብምእማን ሚኒስተር ጉዳያት ወፃኢ ጣሊባን ኣሜሪካን ሙታቂ ምስ ሩስያ ንምዝርራብ ናብ መስኮሎም ከም ዝኣተወ እውን ጣሊባን ሓቢሩሎም ጣሊባን ንጉዕዞ ዝምልከት ኣብ ዝርዝር እገዳ ሕብረት ሃገራት እኳ እንተሃለወ ሎም ረቡዕ ነዚ ትሒሱ ናብ ሩስያ ተጓዒዙ ምህላው ብምሕባር ደው ዘብለኒ ሓይሊ የለን ኢሉሎም ብጣሊባን ዝምራሕ ሚኒስትር ጉዳያት ወፃእ ጣሊባን ናብቲ ንዕለት 4 ጥቅምቲ ክካየድ ተሓሲቡ ዘሎ ሻድሻይ ኣኼባ ፎርማት ሞስኮ ክሳተፍ ምዃኑን ጣሊባን ዝገለጸ ኮይኑ እዚ እታ ካብ ሃገራት ምዕራብ ተገሊላ ምስ ንኣሽቶ ሓይልታት ልፍንቲ ተካይ ዘላ ሩስያ ብዝገበረቶ ዕድመ ምዃኑን ጣሊባን ገሊጹሎም ምስ ሩስያ ኮይና እንታይ ክግበር ከም ዝኽእል ንመክር ኣለና ዝበለ ጣሊባን ናብ ዝሓለፈ ዓመት ዘካየዱ መገሻታት ናብ ሩስያ እዚ ንሻድሻይ ግዚኡ ናብ ወፃእ ሃገር ዝገብሮ ጉዕዞ ምዃኑ ብምሕባር ነፋሪት ሰሪረ ሞስኮ ኣትየሎ ኢሉሎም ሙጣቂ ኣብቲ ብ11 መስከረም 2001 ዝተፈጸመ መጥቃዕቲ ሽበራ ኣሜሪካ ጀሚሩ ካብ ፈጸምትን ተሓባርትን ናይ ሽበራ ብዝብል ምኽንያት ኣብ ትሕቲ እገዳ ጉዕዞ ሕቡራት ሃገራት ዝጸንሑ ዝርዝር ኣስማት ብቕድሚ ዝርከብ ኮይኑ እቲ እገዳ መገሻን ምዕጋት ንብረት ዘጠቓለል ምዃኑ ዝፍለጥ እዩ ጣሊባን ግን ነፋሪት ሰሪረ ናብ ቃሕ ዝበለኒ ቦታ ንምኻድ መኒዓግተኒ ክብል ብተደጋጋሚ
ከገለጽ መጽሑን ሽድሽተ ግዚያና ሩሲያ መምርላሱን አብነት ይኸብል ይሙግቱም ቀጥሪ ዶ ፓኪስታን ኩሉ አማሲው ቅድም ምዕራብ ጻሃይ ህግ ኸናጥ ዘሕልፎ ዘለ ግዚያን ድኻመን ቀልል ከምዘይ ኮነ ዝገል ጣሊባን ለይትን ዝረኽባን እሽተ ዕረፍትን ምዝራግ እስራኤል ትጎብሮ ዘላ ተጻባው ክትሐስበሉ ይመክር ዘዓይነት መጠንቀቅ ተሕሊፍሎም በኻሎ ወገን ማዕከና ዜና ፓኪስታን ናምንጎ ፓኪስታን ና አፍጋኒስታን መሳገር ዶብ ካራላቺ ንትሽዓተ ማዓልቲ በሰንከ ጎንጽ ተዓጽ ኸምዝ ነበረ በመጥቃስ ነዚ ሲዒቡ ዳግማይ ከምስተኸፍተ ዝሕብራ ዘለዋ ኾይነን ጣሊባን ኣብዝሃ መልሲ ተወርት ብልመኪና ናብ ኣፍጋኒስታን የላን በመበሃል ፓኪስታን ኣብ ልዕሊ ሓይልታቱ ዝገበረቶ መጥቃዕቲ ዋጋ ኸይቀመሰ ዝኽፈት ዶብ ከምዝ የለ ሃለሎ ክትገድፍ መኺር ኣሎም እቲ ኣብ ዞባ ኩራም ዝርከብ ዶብ ኣብ ጥቓት መሳገር ብዝተፈጥረ ዓመፅ ተዓጽ ምቕናዩ ኣብ ልዕሊ برت تخابر ويصقم كمز صعبه سب سلطان باكستان زغلصو زلو خينم طالبان باكستان طميت مسكون طوا دوب كفيتا زينا يسرحلوخ مبالا واغا خمز هيبو غليصلم اما حدر زوبا خايبر باكتون كو فايصل كريم اب زوبا باراچانار استفصم غچت بو 167 كمز موتون 10 تات كمز قسولون اب تخاب داغما عامس كمز تل على زحبر خينو سرايت باكستان اب لعل طالبان ون متقعت خفيت منبار بمحبار حججن داغما يركب دوب نمجمارو خمز خفته يغليصلم ጣሊባን መጀመሪያ ዋጋናይት መጥቃዓቲና ፓኪስታን ከመኻን በመህባር ሰራዊት አበዝ ሐለፈ ግዚያ ሰልጤናም ዝበሎም ፈትል ዝቦት ኮማንዶታት ናብዶ በጸጋ ኸምዘሉ አመግላ ተጸሚዱ ኾይኑ ማዕከና ዜና ንስተዋሃ በመቅጻዓቲ አብልዕል ፓኪስታን ምጸብጸባ በዛዓባ መኽፋድ ዶብ ከሐስቦሉ መኻን ግሊጽሎም እትግጨት በዚካ ሰራዊት ጣሊባን ፓኪስታንን ክልተ ተቃናቀን ትቀቢላታ ዘሳተፈ መኻኑ ዘሐብረት ፓኪስታን ጣሊባን አደብ ገዚው ከዓረፍ በመህባር ዶባት በሕግን ስንስርዓትን ህዝብ ክራኸው ገብረን ካምብቱን ኸያት ወጪው ሰብክ ጨኑ እንደግመ ይመክራሉ ኺላላም ፖሊስ ፓኪስታን ናብ ዘሐለፈ ቦታታት አመጽ ከምስተልዓለን መንገዲ ፔሽዋር ፓራቸናር ከምስተዓጽወ ዝገለጸ ኾይኑ ነቲ ጣሊባን ስጉም ተኾስድ ይዳለሎ ኽዝበለም ቅስቃስውን ጣሊባን ዘመረጾም ጫሓማትን ኮማንዶታትን ናብ ዶባት የጸጋ ኸምዘሎ ሓቢሩሎም ጣሊባን ገና ውጋ ኸይተ ጀመረ ፓኪስታን ክትጽሕጽሕ ኻብ ጀመረት መጥቃዓት ተፈኒዋ እንታይ ከምትኸውን ማዕከና ዜና ጸብጻብ ይጽበይ ኣለዋውን ይልሎም እዚ ኸምዚ ኢሉ እንከሎ መላ ሃገር ፓኪስታን ናብዛ ዓመት ክሳብ ሕጂ ሕጋዊ ሰነዳት ብዘይምህላዎም 6,94 ዜጋታት ኣፍጋኒስታን ኣብ ቀይዲ ከምዝኣተ ክሕበር እንከሎ ኣባላት ጣሊባን ምዃኖም ፓኪስታን ከሲሰላም ጣሊባን እቶም ዜጋታት ንጹሃን ኣፍጋኒስታናውያን ምዃኖም ብምሕባር ቅድሚ ደመ ይፈሊሑ ናብዚ ሰይጣነይ ትእትውን ንቐልጢፍ ክፍትሕ እዮም ዝበለ ኮይኑ ፓኪስታን ጥርንፍ ኣቢለ ቡዶም ናብ ኣፍጋኒስታን ከፋንዎም እየ ክትብሉን ገሊጻሎም ፓኪስታን ልዕሊ 1,000,000 ሰነዳት ዘይብሎም ስደተኛታት ክትሰጉግ ድሕር ምውሳና ልዕሊ 733,000 ኣፍጋኒስታን ተናውን ስደተኛታት ካወርሕ መስከረም ጀሚሩ ናብ ኣፍጋኒስታን ከምስተመለሱ ጸብጸብ ሕብራት ሃገራ ዘመልክቱ ኾይኖም እዞም ሕጃበ ትሕቲ ቀይዲ ዘለዎ ግን ጣሊባን ምዃኖም ወሲኻ ክሲሳላም እቲ ናይ መስጓግ ውጥን ብሃገራዊ ላዕለዋይ ኮሚቴ ፓኪስታን ዝጸደቐ ኾይኑ ስደተኛታት ካብታ ሃገር ንኽወፁ ናይ መወዳእታ ግዜ ሓደ ሕዳር ተታሒዙ ኸም ዘሎን ብዓሎም ተዘይወፂኦም ፓኪስታን ጠርኒፋ ናብ ድብ ኣፍጋኒስታን ከም ትሰዶም ገሊጻላም ካብ ጣሊባን ዝሃድሙ ዘለዉ ዜጋታትን ባዕሎም ጣሊባንን ዶብ ጥሒሶም ናብ ፓኪስታን ዝኣትዉ ኾይኖም ትትካል ኣብ ጸብጻቡ ኣብ ወርሒ መስከረም ጥራሕ ልዕሊ 630 ስደተኛታት ከም ዝተኣስሩ ወሲኽ ገሊጹሎም ትካል ስደተኛታት ሕቡራት ሃገራት ንኣስታት 112,000 ዝተመልሱ ጣሊባን ሓገዝ ከም ዝገበረን እዚ ድማ ኣካል ናይቲ ብወፍሪ ምስጓግ ዝተጎድኡ ንምድጋፍ ዝገብሮ ጻዕሪ ምዃኑ ዝገለጸ ኾይኑ ኣፍጋኒስታናውያን ብሰንኪ ጣሊባን ኣብ ዝኸድዎ ሃገር ይጽልኡን ይህደኑን ከም ዘለዉን ሓቢሩሎም ብሓደ ጥቅምቲ በጣሊባን ዝመሓደር ማዕከን ዜና ባክታር 319 ኣፍጋኒስታናውያን ስደተኛታት ስድራ ቤታት ካብ ፓኪስታን ኢራን ከም ኣካል ናይቲ ዝቕፅል ዘሎ መስርሕ ምስጓግ ናብ ኣፍጋኒስታን ከም ዝኣተዉ ዝሓበረ ኮይኑ እቶም ጭሕሚ ዘይብሎም ክሳብ ጭሕሞም ዝነውሕ ሓመዳጎን ማእከላት ኣእትዎም ከም ዘለውን ብኹርዓት ገሊጽ እዩ ጠጥዕሞም